ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ቀይሕ ባሕሪ ንመጀመርታ ግዜ ብመጥቃዕቲ ሑቲ መርከብ ጥሒላ ምህላዋ ምሕባሩ፣ ናይጄርያ ኣብ ልዕሊ ፍሉጥ ትካል ክሪፕቶካረንሲ ዝወሰደቶ ስጉምቲ፣ ቱርኪን ኢትዮጵያን ሶማልን ክትዓርቕ ሓሳብ ምቕራባን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። መንግስቲ ናይጄርያ ካብ ትካል ክሪፕቶካረንሲ ባይናንስ ዳርጋ 10 ቢልዮን ዶላር ካሕሳ ከም ዝሓተተ ገሊጹ። ባይናንስ ብግምት ባጤራ ብምውሳን ንዋጋ ሸርፊ ወጻኢ ከም ዝተቖጻጸረን፣ እዚ ድማ ኣብ ዝሓለፈ ኣዋርሕ ንያራ ባጤራ ናይጄርያ ማለት እዩ ዳርጋ 70 ሚእታዊት ካብ ዋግኡ ከም ዝሰኣነን ይገልጽ። መጀመርታ ናይ ሰሙን ኣብ ናይጄርያ ክልተ ኣካየድቲ ስራሕ ባይናንስ ኣብ ቀይዲ ከም ዝኣተዉ ተገሊጹ ነይሩ እዩ። ናይጄርያ ኣብ ኣፍሪቃ ዝዓበየ ቁጠባ ዘለዋ ሃገር ኮይና፣ ብተወሳኺ ሓንቲ ካብተን ዝዓበየ ዕዳጋታት ክሪፕቶካረንሲ ዘለወን ሃገራት ዓለምና እያ። ብሰሉስ ኣመሓዳሪ ማእከላይ ባንኪ ናይጄርያ ኦላያሜ ካርዶሶ፣ ባይናንስ ናይጄርያ 26 ቢልዮን ዶላር ዝግመት ክትከታተሎ ዘይትኽእል ገንዘብ ከም ዘግዓዘ ገሊጹ። እዚ ክስታት ከቢድ እዩ። እዚ ዓቢ ገንዘብ እዩ። ካብቲ ዓመታዊ ናይጄርያ ዲያስፖራ ዝልእኾ 24 ቢልዮን ዶላር ዘዛይድ እዩ ክብል ኣማኻሪ CFG ትለዋ ኣባጃጆ ገሊጹ ኣሎ። ኣስታት 12 ሚእታዊት ካብ ጠቕላላ እቶት ናይጄርያ ዝመጣጠን ሸርፊ ክሪፕቶካረንሲ ኣብ ዓመት ክሳብ ሰነ 2023 ከም ዝተኻየደ ማዕከን ዜና ሮይተርስ ሓቢሩ። ኣብ ናይጄርያ ክሪፕቶካረንሲ ዘይሕጋዊ እኳ እንተዘይኮነ፣ መንግስቲ ትካላት ኣብኡ ንኽሰርሓ ክምዝገባ ኣለወን ይብል። ፍሉይ ኣማኻሪ ፕሬዚደንት ናይጄርያ ኣብ ዝሃቦ ሓበሬታ፣ ባይናንስ ነዚ ክገብር ከም ዘይከኣለ ገሊጹ። ፕሬዚደንት ቦላ ቲኒቡ ዝሓለፈ ዓመት ናብ ስልጣን ምስ መጸ፣ ነቲ ንያራ ምስ ዶላር ምትእስሳር ዝብል ፖሊሲ ብምስራዝ፣ ነጋዶ ነቲ ባጤራ ብዕዳጋ ብዝተወሰነ መጠን ክገዝእዎን ክሸጡን እዩ ኣኽኢልዎም። ፍሉይ ኣማኻሪ ባዮ ኣኖኑጋ ግን እቲ ኣብ ቀረባ እዋን ዘጋጠመ ጸገም ውጽኢት ንቡር ንጥፈታት ከም ዘይኮነ ገሊጹ። ንሱ ኣብ ዘረብኡ፣ ሃንደበት እቲ ሸርፊ ተወንጪፉ፣ እዚ ድማ ብሰንኪ ትካል ክሪፕቶካረንሲ ባይናንስ ዝተኸስተ እዩ ክብል ንBBC ኒውስደይ ተዛሪቡ። እቲ ኣማኻሪ ወሲኹ፣ መንግስቲ ኢዱ ኣጣሚሩ እዚ ነገር ክቕጽል ክፈቅድ የብሉን ኢሉ። ባይናንስ ኣብታ ሃገር ካብ ዘለዉ ፍሉጣት ትካላት ክሪፕቶካረንሲ ሓደ ምዃኑ ይፍለጥ። ንናይጄርያውያን ተጠቀምቲ ዘሕዝን ድማ፣ ባይናንስን ካልኦት ሓያሎ ትካላት ክሪፕቶካረንስን ምንቁልቋል ዋጋ ባጤራ እታ ሃገር ንያራ ንምርግጋእ ኣብ ዝገበርዎ ፈተነ ካብ ስራሕ ተኣጊዶም ኣለዉ። መንግስቲ ናይጄርያ ክሪፕቶካረንሲ ንዘይሕጋዊ ምስግጋር ገንዘብን ምወላ ራዕድን ይውዕል ስለ ዘሎ፣ ገለ ካብ ምኽንያታት ምንቁልቋል ዋጋ ንያራ ከም ዝኾነ እዩ ዝገልጽ። ኣመሓዳሪ ማእከላይ ባንክ ሚኒስተር ካርዶሶ ብሰሉስ ኣብ ዝሃቦ መግለጺ፣ ኣብ ናይጄርያ ኣብ ገለ ትካላት ክሪፕቶካረንሲ ዘይሕጋዊ ዋሕዚ ከም ዝተረኣየ ሓቢሩ። ናይጄርያ ንግዲ ባጤራ ወጻኢ ንምግታእ ዓሊማ በሽሓት ዝቑጸሩ ትካላት መሽረፍቲ ባጤራታት ወጻኢ ከም ዝዓጸወት ይፍለጥ። ማእከላይ ባንኪ ናይጄርያ እቲ ኣብዚ እዋን እዚ ብ1595 ንያራ ዝሽረፍ ዘሎ 1 ዶላር ኣሜሪካ ንምርግግኡ ጸቕጢ ይግበረሉ ኣሎ። ምንቁልቋል ዋጋ ንያራ ነቲ ቅልውላው ዋጋ መነባብሮ ኣጋዲድዎ ዘሎ ኮይኑ፣ ልዑል ዋጋ መግብን ኣቑሑትን ነዳድን መጓዓዝያን ሓዊሱ ኣብ ዝሓለፈ ሰሙናት ተቓውሞታት ከም ዘስዓበ ይፍለጥ። ኣብ ሃገረ ቱርኪ ዕላዊ ምብጻሕ ዘካይድ ዘሎ ፕሬዚደንት ሃገረ ሶማል ሓሰን ሼክ ማሕሙድ ምስ ፕሬዚደንት ቱርኪ ረጀብ ጠይብ ኤርዶጋን ኣብ ዝተራኸበሉ እዋን፣ ኤርዶጋን ነቲ ኣብ መንጎ ኢትዮጵያን ሶማልን ዘሎ ወጥሪ ንምፍታሕ ሃገሩ ከም መንጎኛ ኮይና ክትቀርብ ሓሳብ ከም ዘቕረበ ተገሊጹ። ፕሬዚደንት ሶማል ሓሰን ሼክ ማሕሙድ ኣብ ቱርኪ ኣንታልያ ዲፕሎማሲ ፎሩም ኣብ ዝበሃል ዋዕላ ዝሳተፍ ዘሎ ኮይኑ፣ ኣብ ጎኒ እቲ ዋዕላ ድማ ምስ ፕሬዚደንት ቱርኪ ረጀብ ጠይብ ኤርዶጋን ተራኺቡ፣ ኣብ ክልተኣዊ ዝምድናን ኣብ ጉዳይ እቲ ንኢትዮጵያን ሶማልን ኣብ ወጥሪ እትወን ዘሎ ጉዳይ ሶማሊላንድ ኣመልኪቱ ከም ዘተየ እውን ተሓቢሩ ኣሎ። ኣብቲ ርክብ ናይዞም ክልተ መራሕቲ፣ ቱርኪ ንሶማል ኣብ ብዙሕ ዓውድታት ክትድግፋ ምዃና ፕሬዚደንት ቱርኪ ረጀብ ጠይብ ኤርዶጋን ከረጋግጽ እንከሎ፣ ብፍላይ ድማ ኣብ መዳይ ምክልኻል ቱርኪ ንሶማል ሓገዛታ ክትቅጽል ምዃና እዩ ገሊጹ። ኣብቲ ርክብ ፕሬዚደንት ቱርኪ ረጀብ ጠይብ ኤርዶጋን ወሲኹ፣ ቱርኪ ኣብ መንጎ ሶማልን ኢትዮጵያን ዘሎ ወጥሪ ብዝምልከት ንኹሉ ዓይነት ሽምግልና ድልውቲ እያ ዘላ ክብል ኣመልኪቱ። ብጀካዚ ኣብ መንጎ እዞም ክልተ መራሕቲ ጉዳይ ቃዛ ዝርርብ ዝተኻየደሉ ኮይኑ፣ ኣብ ቃዛ ዝግበር ዘሎ መጥቃዕትታት እስራኤል ጠጠው ክብል ኣለዎ፣ ኣብ ዶባት 1967 ናጻ ሃገር ፍልስጤም ኣብ ምምስራት ዝተመርኮሰ ነባሪ ሰላም መሰረት ምህናጽ ኣድላይነት ኣለዎ ክብሉ እውን ገሊጾም። ከም ዝዝከር ኣብ ዝሓለፈ ወርሒ ጥሪ ኢትዮጵያ ምስ ሶማሊላንድ ድሕሪ ዝፈረመቶ ውዕል፣ መንጎ ሶማልያን ኢትዮጵያን ወጥሪ ዝተላዕለ ኮይኑ፣ ሶማል ከኣ ኢትዮጵያ ንልኡላውነተይ ትግህስ ኣላ ብምባል ናብ ማሕበረሰብ ዓለም ጻውዒታት ከተቕርብ ተራእያ እያ። ኣብቲ ኣንታልያ ዲፕሎማሲ ፎሩም ዝበሃል ዋዕላ ዝተሳተፈ ፕሬዚደንት ሶማል ሓሰን ሼክ ማሕሙድ እውን ደጊሙ እቲ ቅድሚ ሕጂ ዝህቦ ዝነበረ መግለጺታት ብምሃብ፣ ኢትዮጵያ ውሽጣዊ ጸገማታ ንምሽፋን እያ ልኡላዊ መሬት ሶማል ትደፍር ዘላ ክብል እውን መግለጺ ከም ዝሃበ ተሓቢሩ ነይሩ እዩ። ዓባይ ብሪጣንያ ንገለ ክፋል ሓተቲ ዑቕባ ካብ መሬታ ናብ ሩዋንዳ ንምስዳድ ወጢናቶ ብዘላ መደብ 370 ሚልዮን ፓውንድ ክትከፍል ምዃና መንግስታዊ ተቖጻጻሪ ወጻኢታት እታ ሃገር ኣፍሊጡ። ዓባይ ብሪጣንያ ንነፍሲ ወከፍ ናብታ ምብራቕ ኣፍሪቃዊት ሃገር እትሰዶ ሓታቲ ዑቕባ ኣብ ውሽጢ 5 ዓመታት ንመንግስቲ ሩዋንዳ 150,000 ፓውንድ ክትከፍል እያ። ሰልፊ ዕዮ ንወጻኢታት ቤት ጽሕፈት ሃገራዊ ዕንደራ ክብል ክነቕፎ እንከሎ፣ ቤት ጽሕፈት ውሽጣዊ ጉዳያት ድማ ገለ ንምግባር ብዙሕ ወጻኢታት ይሓትት እዩ ክብል ነቲ ጉዳይ ኣመኽንዩሉ ኣሎ። ሕጂ ስጉምቲ እንተዘይወሲድና፣ ወጻኢታት ሓተቲ ዑቕባ መንበሪ ኣባይቲ ክሳብ 2026 ኣብ ዓመት 11 ቢልዮን ፓውንድ ክበጽሕ እዩ ክብል እውን ወሃቢ ቃል እቲ ሚኒስትሪ ገሊጹ። እቲ ጸብጻብ ኦዲት ዝተዘርግሐ ኣባላት ባይቶ ዓባይ ብሪጣንያ ብዛዕባ ስደተኛታት ናብ ሳልሳይ ሃገር ንምውሳድ ዘሎ መደብ ዝያዳ ግሉጽነት ክህሉ ድሕሪ ምጽውዖም እዩ። ብመሰረት እቲ ን5 ዓመት ዝጸንሕ ስምምዕ፣ ዓባይ ብሪጣንያ ብዘይሕጋዊ መንገዲ ናብ መሬታ ዝኣትዉ ውልቀ ሰባት ናብ ሩዋንዳ ክትሰድድ እያ ትደሊ ዘላ። ዕላማ ናይዚ ፖሊሲ ስደተኛታት ብመትረብ እንግሊዝ ገይሮም ናብታ ሃገር ከይኣትዉ ዝብል ኮይኑ፣ እዚ ውጥን እዚ ሓደ ካብቲ ቀንዲ ዕላማታት ቀዳማይ ሚኒስተር ሪሺ ሱናክ ምዃኑ እውን ይግለጽ። እንተኾነ እቲ ውጥን ብሰንኪ ሕጋዊ መሰናኽላት ክሳብ ሕጂ ኣብ ግብሪ ዘይወዓለ ኮይኑ፣ ክሳብ ሕጂ እውን ናብ ሩዋንዳ ዝተሰጋገረ ዝኾነ ስደተኛ የለን። ነቲ ትልሚ ተግባራዊ ንምግባር ዝወጽእ ሕጊ ብኣባላት ባይቶ ክረአ ኮይኑ፣ ኣብ ዝመጽእ ሰሙን ድማ ክትዕ ክግበረሉ ምዃኑ ተፈሊጡ ኣሎ። ይኹን እምበር እቲ ዝተገለጸ መጠን ገንዘብ ነቲ መደብ ዕንቅፋት ክኾኖ ከም ዝኽእል ይግለጽ። በዚ መደብ ኣቢሉ ቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ ንሩዋንዳ ቁጠባዊ ደገፍን ናብታ ሃገር ዝስደቱ ስደተኛታት ድማ ምወላን ክህብ እዩ መደብ ዘለዎ። ኲናት እስራኤልን ሓማስን ካብ ዝጅምር ኣትሒዙ ኣብ ጎኒ ፍልስጤማውያን ብምዃን ኣብ ቀይሕ ባሕሪ ኣብ ልዕሊ ዝንቀሳቐሳ መራኽብ ንግዲ መጥቃዕትታት ክፍጽሙ ዝጸንሑ የመን ዝመደበሩ ዕጡቕ ጉጅለ ሑቲ ንመጀመርታ ግዜ ንሱ ዝሃረማ መርከብ ኣብ ቀይሕ ባሕሪ ጥሒላ ምህላዋ ተገሊጹ። እዛ ዋንነት ዓባይ ብሪጣንያ ዝኾነት ድኹዒ ጽዒና ዝነበረት መርከብ ቅድሚ ገለ መዓልታት ሑቲ ኣብ ልዕሊኣ መጥቃዕቲ ፈጺሙ ሰራሕተኛታታ ከም ዝድሕኑ ድሕሪ ምግባር እታ መርከብ ቀስ ብቐስ ክትጥሕል እያ ጀሚራ ነይራ። ሕጂ ተዘርጊሑ ኣብ ዘሎ ዜና ድማ እታ መርከብ ሙሉእ ብሙሉእ ክትጥሕል ተራእያ ምህላዋ ተገሊጹ ኣሎ። እዛ መርከብ ቅድሚ ምጥሓላ ካብኣ ልሒኹ ዝነበረ ነዳዲ ንቀይሕ ባሕሪ ክብክሎ እዩ ዝብል ስግኣታት ዝነበረ ኮይኑ፣ ሕጂ ድማ ሙሉእ ብሙሉእ ትጥሕል ብምህላዋ እቲ ጽዒናቶ ዝነበረ ድኹዒ ኣብ ቀይሕ ባሕሪ ከቢድ ከባብያዊ ዕንወት ናይ ምስዓብ ተኽእሎ ከም ዘለዎ ተገሊጹ። እዛ መርከብ ጥሒላ ምህላዋ ነቲ ሑቲ ዝበሃል ዕጡቕ ጉጅለ ዝቃወም ብደረጃ ዓለም ድማ ኣፍልጦ ዘለዎ መንግስቲ የመን ዕላዊ ገይሩ ዘሎ ኮይኑ፣ ኣብ ማእከላይ ምብራቕ ንጥፈታት ባሕሪ ዝቆጻጸር ኣካል ሓይሊ ባሕሪ ብሪጣንያ እውን ብቐዳም እታ መርከብ ጥሒላ ምህላዋ ዕላዊ ገይሩ እዩ። በዚ ኸኣ እዛ መርከብ ሑቲ ኣብ ልዕሊ መራኽብ ንግዲ ኣብ ቀይሕ ባሕሪ መጥቃዕቲ ካብ ዝጅምር ሙሉእ ብሙሉእ ብመጥቃዕቲ ሑቲ ዝጠሓለት ቀዳመይቲ መርከብ ኮይና ኣላ። ጸጥታ ቀይሕ ባሕሪ ንልዕሊ 50 ሚእታዊት ኣብ ሰደድ ዝነጥፋ ትካላት ብሪጣንያ ብኣሉቶ ጸሊወን ዘሎ ኮይኑ፣ ቤት ምኽሪ ንግዲ ብሪጣንያ ብዘቕረቦ ጸብጻብ መሰረት ድማ ብሰንኪ እቲ ሑቲ ናይ የመን ኣብ ቀይሕ ባሕሪ ፈጢርዎ ዘሎ ስግኣት 55 ካብ ትካላት ሰደድ ብኣሉታ ክጸሎ እንከሎ፣ 53 ሚእታዊት ኣፍረይቲ ትካላት እውን ጸልዩ ኣሎ። ብጠቕላላ 33 ሚእታዊት ንግዲ ብሪጣንያ በቲ ኣብ ቀይሕ ባሕሪ ተኸሲቱ ዘሎ ናይ ጸጥታ ኩነታት ተጸልዩ ከም ዘሎ ዝጠቐሰ ሓላፊ ፖሊሲ ንግዲ ቤት ምኽሪ እታ ሃገር፣ ኩነታት ከም ዘለዎ እንተቐጺሉ ኣብ ወጻኢታት ከቢድ ሃስያ ከም ዘስዕብ ኣሚቱ ኣሎ። ኣብዚ እዋን ኣብ ቀይሕ ባሕሪ ተኸሲቱ ብሰንኪ ዘሎ ናይ ጸጥታ ኩነታት ሓያሎ ትካላት መጓዓዝያ ባሕሪ ጉዕዞ መራኽበን ብደቡብ ኣፍሪቃ ክቕየራ ተገዲደን ኣለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።